ከተማ ተሰነይ ሓንቲ ካብተን ውዕዉዕ ስምዒት ቅድድም ብሽክለታ ዝካየደላ ንኡስ ዞባ ናይ ጋሽ ባርካ እያ። ሰንበት መጸ ብኣፍቀርቲ ቅድድም ብሽክለታ ማሚቑ ዝካየድ ውድድራት ከተማ ተሰነይ ካብቲ ንኡስ ዞባ ሓሊፉ ኣብ ዞባ እውን ተፈታውነቱ ሰማይ ዓሪጉ ኣሎ። ብጸሊም ፈረስ ዝጽዋዕ ሮቤል ግርማይ ብቕዓቱ ሰማይ ሰቒሉ ኣብ ኣስመራ ምስ ክለብ ደንደን ክጽንበር ብምብቅዑ እውን ቅድድም ብሽክለታ ከተማ ተሰነይ ማዕረ ክንደይ ንቕድሚት ይስጉም ከም ዘሎ ዘርኢ ፍጻመ እዩ። ኣብዚ ሕጂ ግዜ ኣዝዮም ብዙሓት ተቐዳደምቲ ካብ ማውንቴን ኣትሒዞም ክሳብ ዳኮርሶ ዝፈርዩሉ ዘለዉ ንኡስ ዞባ እውን እዩ። ብደረጃ ዞባ ዓበይቲ ኣብ ምሕፋስ ዝርከብ ቅድድም ብሽክለታ ከተማ ተሰነይ፣ ፌደሬሽን እቲ ዞባ ኣዝዩ ብዙሕ ውድድራት ብምስራዕ ኣበርክቶ ይገብር ብምዃኑ እውን ውድድር እቲ ንኡስ ዞባ ክምዕርግ ካብ ዘኽኣሎ ነጥቢ እዩ። ዝኸበርኩም ተኸታተልቲ ቻነል ሲኔማ ሰመረ፣ ንሎሚ እውን ቻነልና ናብ ዞባ ጋሽ ባርካ ብምንቅስቓስ ንሓደ ኣብዚ ግዜ ተፈታዊ ተቐዳዳማይ እታ ከተማ ኮይኑ ዘሎ ወሊድ ሳልሕ ዘላሊ ሓጺር ንኡስ ሌላ ሒዛትልኩም መጺኣ ኣላ እሞ ምክትታልኩም ብኽብሪ ይዕድም። ወሊድ ሳልሕ ይበሃል። ኣብ 2007 ኣብ ተሰነይ መስከረም ኣብ ዝበሃል ቦታ ተወሊዱ ዝዓበየ ጉልቡት ተቐዳዳማይ እዩ። እዚ ጌና ብንእሽትኡ ባህጊ ቅድድም ብሽክለታ ሓዲርዎ ናብ መወዳደሪ ቦታ ክዕዘብ ዝመጽእ ዝነበረ፣ በቲ ዝርእዮ ዝነበረ ስምዒት ናይ ደገፍትን ሓያል ጸወታን ተደፋፊኡ ንቤት ትምህርቲ ወኪሉ ክወዳደር ዝነበረቶ ብሽክለታ ኣተዓራርዩ ናብ መወዳደሪ ቦታ መጸ። ውጽኢቱ እኮ ተዘይኣምጸ ብዘርኣዮ ብቕዓት ግን ኣብቲ ዓውዲ ከም ዘድምዕ ተረድኦ። በዚ ድማ ካብ ስድርኡ ተሓቢኡ ናብቲ ዝካየድ ዝነበረ ውድድራት ማውንቴን ባይክ ተጸንበረ። ኣብ ፈለማ ናይ ማውንቴን ውድድራት ውድድሩ ዘይውድእ ዝነበረ ወሊድ ሳልሕ ብዘካየዶ ሓያል ጻዕሪ ናብ ሳልሳይ ዲቪዥን ኣብ ዝሰገረሉ ኣጋጣሚ ግን ዓወታት ከምጽእ ጀመረ። ስሙ ገና ብንእሽቱ ኣብ ከተማ ተሰነይ እናገነነ ዝመጽእ ዝነበረ ወሊድ ሳልሕ ኣብ ሓደ ውድድር ንበይኑ ሃዲሙ ኣብ ዝነበረሉ ኣጋጣሚ ዓርኪ ኣቦኡ ዝኾነ መሓመድ ዓሊ ኣክሽን ንወላዲኡ ሳልሕ ደዊሉ ወድኻ ንዓ ርኣዮ ብምባል ከተባብዖ ተማሕጸኖ። ብዘርኣዮ ብቕዓት ውላዱ ዝተመሰጠ ኣቶ ሳልሕ ድማ ካብታ ሰዓት ጀሚሩ ኣብ ጎኒ ውላዱ ብምዃን ብሞራልን ንዋትን ኣብ ጎኑ ብምዃን ኣተባብዖ። በዚ ሞራል ዝሰነቐ ወሊድ ድማ ካብታ ሰዓት ጀሚሩ ንውድድራት ማውንቴን ባይክ ከተማ ተሰነይ ኣብ ትሕቲ ቁጽጽሩ ከእትዎ ጀመረ። ኣብ ሓጺር ግዜ ናብ ካልኣይ ዲቪዥን ዝሰገረ ወሊድ፣ እቲ ዝበዝሐ ዓወታት ዝተጎናጸፈሉ ኣብዚ ውድድር እዩ ነይሩ። ብምኽንያት በዓል ናጽነት ሻምፒዮን ዞባ ተሰነይ ናይ መዳለዊ ዝተፈላለየ ዓወታት ብድምር ክልተ ዋናጩን ልዕሊ 10 መዳልያን ብምሽላም ድማ ናብቲ ብልዕሊ ዲኮርሶ እናተባህለ ኣብ ዝጽዋዕ ናይ ቀዳማይ ዲቪዥን ውድድራት ሰገረ። ኣብቲ ምስ ቀንዲ ዓርኩ ኮርዒዳ ዘካየዶ ዝነበረ ሓያል ምትህልላኽ ዝነበሮ ውድድራት ዝያዳ ነዳዲ ወሰኸሉ። ኮርዒዳ ብምኽንያት መውደቕቲ ካብ ውድድር ኣብ ዝተኣልየሉ ኣጋጣሚ ድማ፣ ምስቲ ካብ ሽዑ ኣትሒዙ ክሳብ ሕጂ ቀንዲ መተሃልኽቱ ዘሎ ሳይሞን ተኽላይ ወዲ ተኽላይ ሓያል ውድድራት ብምክያድ ንስምዒት ህዝቢ ተሰነይ ሰማይ ኣዕረጎ። ሰንበት ሰንበት ንመወዳደሪ ቦታ ብተዓዘብቲ ክመልእ ኣኽኢሎሞ እዮም። ወሊድ ሳልሕ ኣብ ውድድራት ቀዳማይ ዲቪዥን እውን ዓወታት ካብ ምሕፋስ ዝኸልከሎ ኣይነበረን። ዓወት ጥራይ ዘይኮነ እውን ንኣርባዕተ ሰናብቲ ናይ መድረኽ ዓወት ብተኸታታሊ ከመዝግብ ብምብቅዑ ተሰነይ ወርቂ ፍርያ እውን ተባህለሉ። ከም ትጽቢት ደገፍቱ እውን ዕዉት ሻምፒዮን ንኡስ ዞባ ተሰነይ መዛዘሚ ዓመተ ውድድር ካልእን ዝኣመሰሉ ኣብቲ ንኡስ ዞባ ዝካየዱ ውድድራት ተዓዊቱሉ። ብዘለዎ ኣቃውማን ትሑት ጠባይን እውን ዝልለ ወሊድ ሳልሕ ኣብ ውድድራት ናይ ዞባ እውን ብቕዓቱ ኣመስኪሩ እዩ። ኣብ ውድድራት ዳኮርሶ እውን ኣብ ተሰነይ፣ ባረንቱ፣ ሃይኮታ፣ ኣቑርደት ንንኡስ ዞብኡ ንኡስ ዞባ ተሰነይ ወኪሉ ዝተወዳደረ ወሊድ ዕዉት መድረኽን ግዜን ዝብል ክብሪ እውን ተላቢሱ እዩ። ዝዓበየ ዓወት ወሊድ ሳልሕ ኣብቲ ናይ ዞባ ጋሽ ባርካ ካብ ኩለን ከተማታትን ሓውሲ ከተማታትን ዝመጹ ተቐዳደምቲ ኣብ ከተማ ኣቑርደት ዘካየድዎ ውድድር ንኹሎም ብዙርያ ገሊፉ ጋማ ዓወት ዝኣሰረሉ ክትከውን እንከላ፣ እዛ ፍጻመ ድማ ልዕሊ ኩለን ዓወታቱ ዝሰርዓ ዓባይ ዓወቱ እያ። ምስ ክለብ ኣስቤኮ ብምዃን ንውድድራት ሻምፒዮን ኤርትራ 2024 ሓያል ልምምድ ዘካየደ ወሊድ ሳልሕ፣ ኣብ ውድድር ጽርግያ ኣዝዩ ብሉጽ ብቕዓት ብምንጽብራቕ ተኣምራት ከርኢ ብደገፍቱ ዓቢ ትጽቢት እናተገብረሉ፣ ብሰንኪ ምብልሻው ብሽክለታ ውድድር ክዛዘም ክልተ ዙርያ እናተረፎ ካብ ግሩፖ ብምትራፉ እታ ኣዝያ ዘጓሃየቶ ኣጋጣሚ ምዃና ብተደጋጋሚ ዝገልጽ ወሊድ ሳልሕ፣ ኣብ ከተማ ከረን ኣብ ዝተኻየደ ውድድር ሻምፒዮን ኤርትራ 2025 እውን ምስ ዝሃደመት ጉጅለ ብምውዓል ብሉጽ ጸወታ ኣንጸባሪቑ ስሙን ስም ዞብኡን ኣጸዊዑ እዩ። ምስ ሲኔማ ሰመረ ሓጺር ጻንሖት ዝገበረ ወሊድ ሳልሕ፣ ኣብ መወዳእታ ነቲ ካብ ጎኑ ከይተፈልየ ኣብ ዝኸዶ ሞራልን ሓቦን ዝህቦ ወላዲኡ ኣቶ ሳልሕ ዑስማን፣ ከምኡ'ውን ድሕሪ ውድድራትን ልምምድን ኣብ ገዛ ብፍሉይ እትከናኽኖ ወላዲቱ ወይዘሮ ኑራ እድሪስን ፍሉይ ምስጋና ከቕርብ እንከሎ፣ ንኹሎም ንኣሽቱ የሕዋቱ እውን ምስጋንኡ የቕርብ። ነቶም ኣብ ውድድር ከይተሓለሉ ሞራል ይኹን ዝተፈላለየ ሓገዝ እናሃቡ ኣብ ጎኑ ዝኾኑ ያሲን ኡርዱኒ፣ ሳላሕ ኮጃክ፣ ሳልሕ ተከሸ ከምኡ'ውን በሽር ስለቲ ዝገበርሉ ዘይነጽፍ ሓገዛት ምስጋንኡ ኣቕሪቡ እዩ ዕላሉ ዛዚሙ። ቻነል ሲኔማ ሰመረ ኣብ ውድድራት ከተማ ተሰነይ ዘለዋ ተምሳጥ በዚ ኣጋጣሚ ክትገልጽ እንከላ፣ ንፌደሬሽን እቲ ንኡስ ዞባ ብዘካየዶም ስሩዕን ብሉጽን ውድድራት ድማ ናእዳኣ ትገልጽ። ኣብ መጻኢ ካብ ዝበልጽ ስራሕ ክትሰርሑ ሰናይ ትምኒትና ንገልጸልኩም። ፌደሬሽን ንኡስ ዞባ ተሰነይ ዝሰርዖም ውድድራትን ዝቕርቦም ሽልማትን ገለ ካብቲ ዝረኣናዮ ብሉጽ ስራሕ ናይቶም ፌደሬሽን ኮይኑ፣ ኣብ ልዕሊ ተቐዳደምቶም ዘርእይዎን ፍቕርን ሓልዮትን እውን ካብቲ ቅድድም ብሽክለታ ንኡስ ዞባ ተሰነይ ዝያዳ ምዕሩግ ኮይኑ ክቕጽል ዘኽእሉ እዮም። ብዘይካዚ፣ እዚ ፌደሬሽን ዝሰርዖም ነዊሕ ኪሎ ሜተራትን ቀጻሊ ውድድራትን እውን ንተቐዳደምቲ ቀጻሊ ኣብ ልምምድን ውድድራትን ከኽትቶም ብምኽኣሉ ዝያዳ ብሉጽነት ናይዚ ፌደሬሽን እዩ። ዝኸበርኩም ተኸታተልቲ ቻነል ሲኔማ ሰመረ፣ ቻነልና ስፖርት ሃገርና ብምምዕባል ሕጂ እውን ናብ ዞባታት ዘወር ብምባል ጀሚራ ኣላ እሞ፣ ምትብባዕኩም ኣየፈለየና እናበልና፣ ኣብ ዝመጽእ እውን ኣብ ዝተፈላለዩ ዞባታት ብምኻድ ዝተፈላለየ መደብ ሒዝናልኩም ክንመጽእ ኢና። ሼር፣ ሳብስክራይብ፣ ኮመንት ብምግባር ተኻፈልቲ መደብና ኩኑ እናበልና ይፍለየኩም። ሰላም። ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ ቀጥዑ ዝነቀለ።